ሰላም። መብዛሕትኡ ሰብ እዛ ናይ ሃገርና ጸላም ማርያም ኣይፈልጣን እዩ። ማርያም ደዓሪ ግን ኩሉ እዩ ዝፈልጣ። ካብ ጸሊም እምኒ ድያ ተጸሪባ ተሰሪሓ፣ ካብ ዕንጨይቲ ተጸሪባ ተሰሪሓ ኣይፈልጥን እየ። ግን ሰፈራ እፈልጦ እየ። ኣብ ድማ ዝተዃዕተ ሰፈር ሽራይን ኣብኡ እያ ትነብር። ኣብ ገምገም ሩባ ደዓሪ ዝተቦርቦረ ናይ ድማ ገረብ ኣብኡ እያ ትነብር። መቕደስ ናታ ሩባ ደዓሪ ካብ ዝብለኩም ዘለኹ ናይ ማርያም ፋጢማ ቦታ ቁሩብ ምስ ከድካ ምስ ዓንሰባ ይሕወስ፣ ተሓዊሱ ከኣ ክሳብ ሱዳን ይበጽሕ። ናይ ሎሚ ነጋሪት 348 ምስታ ማርያም ፋጢማ ናይ ፖርቱጋልን ማርያም ፋጢማ ናይ ከረንን ከለልየኩም እየ። ሰናይ ምክትታል። ቅድሚ መደብ ምእታውና እዞም ላይክ፣ ሼር ገለ ትገብሩ ኣይትረስዑ፣ ጥውቕ ኣብልዎ። ዛንታ ማርያም ፋጢማ ካብ ከረን ርሒቑ ኣብ ኤውሮፓ ኣብ ፖርቹጋል እዩ ዝጅምር። ቅድሚ ዘመናት እዚ ኣይፔርያ ዝበሃል ፖርቹጋልን እስፓኛን ካልእ ቦታታትን በዞም ሞርስ ዝበሃሉ ናይ ኣስላም መግዛእቲ ኣብ ትሕቲኦም 800 ዓመት ተቐሚጦም። ካብ 711 ዓመተ ምህረት ጀሚሩ ክሳብ 1492 ኮሎምበስ ኣሜሪካ ዝኸደላ ዓመት፣ ክሳብ ሽዑ በዞም ሞርስ ዝበሃሉ ዓረብ ኣስላም ብኣቶም እዩ ዝግዛእ ነይሩ። ኣብ መበል 12 ክፍለ ዘመን ሓንቲ ሙራዊት ነይራ፣ ፋጢማ ትበሃል ልእልቲ። እዞም ፈረሰኛታት ሓደ ካብኣቶም ተመርዒዋ ይበሃል። ህዝቢ ፈትዋ ስለ ዝነበረ፣ ልዕልቲ ስለ ዝነበረት ከኣ እታ ከተማ ብሽማ ተሰምያ ክሳብ ሕጂ ፋጢማ ትበሃል። ኣብ ፖርቹጋል ኣላ እታ ዓዲ። ንሱ እዩ ክሳብ ሕጂ ዝጸንሓና ታሪኽ፣ ካልእ ዝርዝር የብሉን። ሕጂ ካብ መበል 12 ክፍለ ዘመን ናብ 1917 ንኺድ፣ ቀቅድሚ ቀዳማይ ውግእ ዓለም ምጅማሩ ማለት እዩ። ብ1917 ሰለስተ ጓሶት ካብ ከተማ ፋጢማ ኣባጊዖም ሒዞም ክጓስዩ ንመሮር ወጺኦም። ሽዑ ሓደ ድሙቕን ጉሉሕን ዝኾነ ብርሃን፣ ከምዚ መንፈሳዊ ዝመስል ነገር ርኢና ኢሎም ኣብታ ዓዲ ነጊሮም። እታ ብርሃን ዝዓሰላ ዝተራእየቶም ሰበይቲ እመቤት ጸሎተ ቅዳሴ ኢላ እያ ነፍሳ ኣላልያቶም። ህዝቢ ድንግል ማርያም እያ ኢሎም ኣሚኖም። ክሳብ ሕጂ እመቤት ጸሎተ ቅዳሴ ቅድስቲ ማርያም ፋጢማ ተባሂላ ኸኣ ትፍለጥ። ሽዑ እቲ ዛንታ ከም ሓዊ በረኻ ኣብ ኩሉ ተላቢዑ፣ ተዘርጊሑ። እቲ ዘመን ከኣ ዓሚቕ ዕግርግር ዝመልኦ እዋን እዩ ነይሩ። ኮሙኒዝም የስፋሕፍሕ ነይሩ። እምነት ተዳኺሙ ንምጥፍኡ ወፈራ ይግበር ነይሩ። መንግስታት ንቀዳማይ ውግእ ዓለም ይቀራረባ ነይረን። ከተማ ፋጢማ ካብተን ውሑዳት ዝተረፋ ናይ ተስፋ ቦታ ኮይና። ኮታ ኣብቲ ግዜ እቲ ህዝቢ መንፈሱ ኣይረግእን ነይሩ፣ ኣብ ፍርሕን ኣብ ራዕድን እዩ ነይሩ። ከተማ ፋጢማ ካብተን ውሑዳት ዝተረፋ ናይ ተስፋ ቦታ ኮይና። ዓባይ ናይ ንግደት ዓዲ። ሰባት ክጽልዩ ይመላለስዋ፣ መንፈሳዊ ፈውሲ ንምርካብ ወይ ድማ ገለ ቅሳነት ዝረኽብሉ ቦታ ንምንዳይ። ገና እታ ሓንቲ ተሪፋቶም ዝነበረት ናይ እምነት መግለጺት ንሳ ስለ ዝኾነት ዓምቢባ። ማርያም ፋጢማ ግን ኣብ ከረን ማንታ ጥርያ። ሕጂ ካብ ፖርቱጋል ንደቡብ ገጽና ናብ ኤርትራ ንኺድ። ብ1969 ፈረንሳውያን መነኮሳት Daughters of Charity ዝበሃላ ደቂ ግብረ ሰናይ ማለት እዩ፣ ኣብ ጎኒ ሩባ ደዓሪ መዕቆቢ ዘኽታማት ከፊተን። ጥቓ እቲ ሩባ ደዓሪ ኣብ ጸባብ ምስ ሩባ ዓንሰባ ዝራኸበሉ ቦታ፣ ሓደ ካህን ኣቡነ ቴዎቫር ዝበሃል ንሕርሻ ፍሩታ ዝኸውን መሬት ሂብወን። ካብቲ ፍርያት ዝርከብ እቶት ድማ ንኣገልግሎተን መሳርፍ ክኸውን እዩ። እዚ ኣብ ጥቓ ከረን ዝርከብ ሕርሻ ክሳብ ሕጂ ዘፍሪ ዘሎ እዩ። እቲ ከባቢ ብፍርያት ኣራንሽን ዘይቱንን ሜንጎን ኣሕምልትን ዝፍለጥ ሩባታት ዘለዎ እዩ። መቕደስ እታ ጸላም ማርያም፣ ማርያም ፋጢማ። ካብ 1917 ጀሚሩ ወረ ናይ ማርያም ፋጢማ ኣብ ሙሉእ ዓለም ተዘርጊሑ። ኣብ ኤውሮፓ ክሳብ ኣብ ኣሜሪካ ከይተረፈ ኣብ ኒውዮርክ ታይምስ ይጽብጸበሉ ነይሩ። ኣብቲ ግዜ እቲ ተኣምር ናይ ማርያም ብዙሕ ተስፋ ሂብዎ ስለ ዝነበረ፣ ሰብ ምናልባት ኣድናቖት ሰባት ተደሪኾም እቶም ካህናት መነኮሳትን ቤት መቕደስ ክሃንጹ ወሲኖም። ኣብቲ ጀራዲን ዝገብርሉ ኸኣ ሓንቲ ዓባይ ዳዕሮ ነይራ። ነዚ ድማ በርቢሮም፣ በርቢሮም፣ በርቢሮም ቦታ ኣውጺኦምሉ። 2 ሜትሮ ብ2 ሜትሮ ዝኸውን ቦታ ኣሎ ውሽጡ። ሕጂ ብኡ ከምዚ ኣልተር ገይሮም ነታ ማርያም ኣብኡ ቀሚጦማ። ገለ ካብዞም ሚስዮናውያን ዝነበሩ ኣብቲ ከባቢ ኣምጺኦማ ኾኑ። ግን ሽዑ ዝተተኽለት እያ ክሳብ ሕጂ ኣብ ደዓሪ ኣብ ከረን ዘላ። ኣብዚ ግዜና ግን ብኽልተ ሽም እያ ትፍለጥ። ገሊኡ ማርያም ደዓሪ ኢሉ እዩ ዝፈልጣ፣ ገሊኡ ከኣኒ ማርያም ፋጢማ ይብላ። እዛ ናይ ከረን ማርያም ደዓሪት፣ ማርያም ፋጢማ፣ ናይ መጀመርያ ጸላም ማርያም እያ ኮይኑ ይስምዓኒ። ሓበሬታ እንተለኩም ንገሩና። ማርያም ፋጢማ በብዓመቱ ብ29 ግንቦት ትበዓል። ሽዑ መዓልቲ ብዙሕ ሰብ እዩ ንመንፈሳዊ ንግደት ዝመጽእ። ንንግደት ዝመጽእ ኣሎ፣ ክንግድ ዝመጽእ ኣሎ፣ ንቤተሰቦም ክበጽሑ ዝመጹ ከኣኒ ኣብ ኩሉ ዘለዉ ደቂ ከረን ብሕልፊ እዞም ካቶሊክ እታ መዓልቲ እቲኣ ኣየሕልፍዋን እዮም። ዝገበሩ ገይሮምሲ ኣብ ከረን መጺኦም ምስ ስድርኦም ውዒሎም ይኸዱ። ከረን ኣብ መዓልቲ ንግደት ማርያም ፋጢማ። መዓልቲ ንግደት ማርያም ዳዕሪ ከረን ሓድሽ ህይወት ይስኩዓ ኣላ። ደቂ ከረን ካብ ኩሉ ቦታታት ናብ ዓዶም ይመጹ፣ ስድርኦም ንምብጻሕ፣ ንምጽንባል፣ ንተዘክሮኦም ንምሕዳስ። ጎደናታት ብመካይንን ብኣውቶቡሳትን ከምኡውን ብፈለስትን ነገድትን በጻሕትን ይምላእ። ሕጂ ተዓዘቡ። ሽዑ ግዜያት ከረን ኩለን ተኣኪበን 20 ኣይኮናን ናይቲ ዓዲ መካይን ዝነብራ። ናይ ጦር ሰራዊት ነይረን፣ ኦፍ ኮርስ፣ እዘን ጂፕ ገለመለ። ግን እቲ ዓዲ ኩሉ ግዜ ዝነበራ መካይንስ ካብ 20 ኣይበዝሓን እየን። ሽዑ መዓልቲ ግን እንድዒ ክልተ ዕጽፊ፣ ሰለስተ ዕጽፊ በጽሓ። ኣብ ከረን ከኣ ሓደ ትራፊክ ፖሊስ እዩ ነይሩ። ሰርጀንት ባህታ ዝበሃል ሞተር ሳይክል ነይራቶ። ኣብ የማን ናብ ጸጋም ሽው፣ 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 ሽው ክብል ዝውዕላ እታ መዓልቲ እቲኣ። መካይን ክርኢ ከሎ ደድሕሪኦም ዝኸይድ፣ በቃ እዚኣ ደው ከብላ እዩ ገለ ትብል። ከመይ ኣለኹም ኢሎም ሓሊፎም ይኸይድ። ንምንታይ ከም ዝጎዮም ዝነበረ ኣይርድኣንን እዩ፣ ግን ከም ልማድ ኮይናቶ። መስኪናይ ይስልችዎ ኸውን። ጸጸኒሑ ካብቲ ከተማ ንብሎኮ ኣስመራ ይኸይድ። ይምለስ፣ ብሎኮ ቁርደት ይበጽሕ፣ ይምለስ፣ ኣብ ካልእ ከኣ ይዘውር። ከምዚኣ ክብል እዩ ዝውዕል ነይሩ መስኪናይ ሰብኣይ። ግን ማኪና ደው ኣቢሉ ክሕዝ ኣነ ርእየ ኣይፈልጥን እየ። ሓንሳብ ማኪና ተጓኒጻ ጸዊዕናዮ፣ ድሕሪ ክንደይ ኢና ረኺብናዮ ከማን ሽዑ። ኣግማሉ ዘሎ፣ ኣጣሉ ዘሎ፣ ኣእዱግ ዘሎ፣ ሰብ፣ ኣጋይሽ፣ ማካይን ተን ዝርካበንን ተን ኣጋይሽ ማካይን ዝመጻን ንኹለን ከመሓዳድር በቃ ትንፋሱ መሊቑ እዩ ዝውዕል መስኪናይ። ግርማ ዝነበሮ ከኣ ካልእ ነገር እዩ። ስቲቫሎኒ ከምዚ ናይ ናዚ ዝመስል ከምኡ እዩ ዝኽደን ነይሩ። ዝነውሕ ስቲቫሎኒ ቆርበት፣ ከምዚ ናይ እጀ ጠባብ ከምኡ ዓይነት ክዳን እዩ ዝኽደን። ከም ብናይ በዓል ሂትለር በልዎ ብሓጺሩ። ከም ሳዳት ከማን ከምኡ ገብር ነይሩ። ብዙሓት ኣሎ ወታደራት ከምኡ ዝገብሩ ነበሩ። ፋሽን ነይሩ ሽዑ መስለኒ። ሕጅስ ከምኡ ይኽደን። ግርማ ዝነበሮ ካልእ እዩ። ኣይድፈርን እዩ እቲ ሰብኣይ። ዓውዓው ኣይብል፣ ኣየፈራርሕ። ግን ገለ ሰብ ኣብ መገዲ እንድሕር ርእዩ፣ መገዲ ክኸፍቱ ገለ እንድሕር ደልይዎም፣ እዛ ሞተር ኣምጺኡ ሩር ሩር ክብላ ከሎ ከምዛ እንዳ ጠሓኒት ይገብራ። ሽዑ ቃል ከየውጸ እቲ ሰብ ባዕሉ ይእለ። ኣሜሪካውያን ነይሮምና በጻሕቲ። ቀዳመ ሰንበት ክኸውን እንከሎ፣ እዞም ናይ ቃኘው ዝነበሩ ወታደራት ኣሜሪካ ንከረን ይወርዱ። እቶም ስድራ ዘለዎም ብመካይን ይመጹ፣ ግን መብዛሕትኦም ወዲ ላጤ ስለ ዝኾኑ ብሞተር ሳይክል እዮም ዝመጹ ነይሮም። ከረን መጺኦም ከኣ ትኽ ኢሎም እዛ ግራንድ ሆቴል ይኣትዉ። ግራንድ ሆቴል ትበሃል ነይራ። ግራንድ ኣይተ ሓንቲ ቪላ እያ፣ ግን ግራንድ ሆቴል ትበሃል ነይራ። ኣብኣ ይኣትዉ። ንሶም ከኣ ንሰርጀንት ባህታ መስኪናይ መሊሾም ከኣ ስራሕ ይውስኹሉ፣ በዝን በዝን ክብሉ። ግን ሓደጋ ኣይነበረን። ኣብ ሓደ ቦታ እንድሕር ሓደጋ ተገይራ፣ ንዓመታት እታ ከምዝን ከምዝን ሓደጋ ዝተገብረላ ቦታ ወይ እታ በዚ ዕለት እዚ ሓደጋ ወይ እከለ ከምዚ ዝተጎድኣላ ከምኡታት ይበሃል። ሓንቲ እንድሕር ተረኺባ ብዙሓ ትኸይድ። ንኣብነት ዓሚ ስሌማን ሓምድ ስዒድ ኣላህ ይርሓሙ ሓዉ ንቸኪኒ እቲ ዓቢ ሓዎም ሓደ ግዜ ብማኪና ናይ ስራሕና ነይራ፣ ንኣስመራ ክኸይድ ኣብ ቅድሚት ተሰቒሉ ነይሩ። ሕጂ ብዛ ገዛ ወረቐት ምስ በጽሐ ናይ ጦር ሰራዊት ክንዲ ገለ ትኸውን ማክ መኪና መጺኣ ወቒዓታስ እንድዒ ጥየው ከይዳ እታ ማኪና። ሕጂ እግሩ ተሰይሩ፣ እግሩ ተሰይሩ ብሆስፒታል ነዊሕ እዩ ገይሩ። ሕጂ እታ ቦታ እቲኣ እታ ስሌማን ሓምድ ስዒድ እግሩ ተሰብረላ ትበሃል ነይራ ንነዊሕ ግዜ። ሕጂ ኣብ ፋጢማ ንመለስ። ፋጢማ ውሩይ ናይ ዓረብኛ ስም እዩ፣ ብብዙሕ መልክዕ ይድመጽ። ኣብ ኤርትራ ፋጥና ኢና ንብሎ፣ ኣብ ኢራን ፋቲመ ይብልዎ፣ ኣብ ሃገራት ኣፍሪቃ ድማ ፋዱማ ይብሉ፣ ክሳብ ሶማል እውን ፋዱማ እዮም ዝብሉ። ትርጉም ናይቲ ስም ጡብ ዘሕደገት ወላድ ሰበይቲ ማለት እዩ። ጡብ ዘሕደገት ኢልካ ደኣ እንታይ ዓይነት ስም ኢለስ ንሓደ ሓቲተ እንታይ ይብለኒ፣ ኣብቲ ግዜ እቲ ቆልዓስ ተወሊዱ ጠብዩ ክሳብ ጡብ ዝሓድግ እንድሕሪ ጸኒሑስ ብርኽቲ እያ እታ ሰበይቲ። ዕድመ ገይሩ ማለት እዩ። ምኽንያቱ ቆልዓ ኣብ ቀልጢፎም እዮም ዝሞቱ ዝነበሩ። ጠብዩስ ክሳብ ዝሓድግ እንድሕሪ ጸኒሑስ ብሩኽ እዩ ማለት እዩ። ስለዚ ጡብ ዘሕደገት ተባሂላ ትፍለጥ። ኣብ ያታ እስልምና ግን ፋጢማ ጓል ነቢ መሓመድ ካብ ሰበይቱ ኸዲጃ ዝተወልደት እያ። ደቃ ክልተ ከኣ እቶም ውሩያት ሓሰን ወሑሴን ዝበሃሉ እዮም። ፖለቲካዊ ጎንጺ ኣብ ዝነበረሉ ግዜ ኣብኡ ሞይቶም ተሰዊኦም ኣብኡ። ሕጂ ብጣዕሚ ክቡራት እዮም። እቶም ሺዓ ከኣ ካብ መጠን ንላዕሊ እዮም ዘኽብርዎም። ሕጂ ንዓ ንዛህራ ልክዕ ከምዚ ማርያም ገይሮም እዮም ዝርእይዋ። ኣደ ስዉኣት ሓሰንን ሑሴንን ስለ ዝኾነት ከኣ ዝያዳ ክብሪ ኣለዋ። ካብዚ ናይ እዚኦም መስዋእቲ ካብ ሽዑ ጀሚሩ እዩ እምበኣር እዚ ኣብ መንጎ ሱናን ኣብ መንጎ ሺዓን ዘሎ ፍልልይ ክሳብ ሕጂ ንርእዮ ዘለና። ፋጢማ ክትዝከር ኮላ ከዓ ፋጥማ ኣይትበሃልን እያ፣ ፋጢመቱ ዛህራ ትበሃል። ንሱ ከዓ ሬድያንት፣ እታ ብርሃን ዝዓሰላ ፋጢማ ማለት እዩ። ሕጂ ዛህራን ፋጢማን እዘን ክልተ ትርጉመን እንታይ ምዃኑ ክትፈልጡ ኢለ እየ። ካብኡ ሓሊፍና ታሪኻዊ ምትእስሳር ናይ ፋጢማ ከዓ ክዕለኩም። ካብ 909 ዓመተ ምህረት ክሳብ 1171 ብስም ፋጥማ ዝተሰምየ ስርወ መንግስቲ ነይሩ። ፋጥሚድ ይበሃል። ዓባሳውያን ስዒሩ ናይ ስልጣኑ ዘመን ጀሚሩ። ንመብዛሕትኡ ሰሜን ኣፍሪቃን ማእከላይ ምብራቕን ይገዝእ ነይሩ። ብፋጢማን በቶም ስውኣት ደቃን ኣቢልና ካብ ነቢ መሓመድ እዩ መበቆልና ኢሎም ዝኣምኑ እዮም። ክሳብ ሕጂ እውን ብዙሓት ኣለዉ ከምኡ ዝብሉ። እዞም ፋጢሚይን ወይ ፋጢሚት ተባሂሎም፣ ፋጢማውያን ተባሂሎም ዝፍለጡ ስርወ መንግስቲ ንካይሮን ነቲ ኖርዝ ኣፍሪካ ገለ ዝገዝኡ ዝነበሩ ንካይሮ ንሶም እዮም ሃኒፆማ። እዚ ኣልኣዝሃር ዩኒቨርሲቲ እውን ንሳቶም እዮም ሃኒፆሞ። ናቱ መሃንድስ ናይ ካይሮን ናይዚ ብዙሕ ኣብ ካይሮ ዝተገብረ ብግዜ ፋጢሚድ መሃንድስ ዝነበረ ከዓኒ ወይ ኮሚሽነር ገለ እዩ ነይሩ። ከምኡታት ዓይነት ስልጣን ነይርዎ። ጀውሃር ኣስቕሊ ይበሃል። እቲ ሲሺልያዊ ጀውሃር ማለት እዩ፣ መዕፀዊ። ሕጂ እዚ ኩሉ ብዛዕባ ሃይማኖት ገለ ተዛሪበ እንዴ፣ እንድሕሪ ክትቅይሩ ደሊኹም ሃይማኖትኩም ወይ ኣብ ኣስላም ወይ ኣብ ካቶሊክ ኣብ ገለ ክትቅይሩ ተደሊኹም ሲ ኣይትሰርዑ። ርግእ ንበል። ከምዚ ክዛረብ ከለኹ ስከፍ ኮይነ፣ ምኽንያቱ ገሊኦም ትሰብኽ ኣለኻ ገለ መለ ኢሎም ስለ ዝቀዳደሙ፣ እዚ ስብከት ኣይኮነን፣ ዛንታ እዩ። እዚ ፕሮግራም ናይ እምነት ስብከት ኣይኮነን፣ ታሪኽ እዩ፣ ዛንታ እዩ። ገለ ናይ ሃይማኖት፣ ዝኾነ ሃይማኖት ገለ እንድሕር ጠቒስካ፣ እዚ ሃይማኖት ተዛረብ፣ እዚ ገለ መለ ከምዚታት እዮም ዝብሉ ገሊኦም። ሕጂስ ንዖም ከይክሩይኒ ኢለ መዘከርታ ኢለ እየ። ኣነ ዝገብሮ ዘለኹ ብዛዕባ እቲ እምነት ድሕረ ባይታ ክትፈልጡ፣ ታሪኽ ዓለም እዩ፣ ታሪኽ ሰብኣውነት ስለ ዝኾነስ ቁሩብ መስኮት ክኸፍታ ክእል እየ ዝበልኩ ይኸፍት ኣለኹ። ትርእይዋ ዝጸንሐ ጸበቐ፣ እቲ ዝፈልጣ ጸበቐ፣ እቲ ዘይፈልጣ ከኣ ገለ ንእሽተይ ክውስኽ እንተኸኣልኩ ካብ ዝብል ሕልና እየ። ሕራይ ከኣ በጋጣሚ እየ ዘምጽኦ። እምነታትን ባህልታትን ቅርጹ ይቕይር እዩ። ቅርጹ ቀይሩ ከኣ ይዘውር። ይኾልል፣ ኣብ ኩሉ በጽሕ። ኮሊሉ ኮሊሉ ከኣ ገሊኡ ኣብታ ዝነበራ ዝምለስ ኣሎ ድሕሪ ነዊሕ ዓመታት። ሕጂ ረኣዩ፣ ማርያም ኣብ ናዝሬት ተወሊዳ። ካብ ናዝሬት ብተኣምር ኣብ ፖርቹጋል ተራእያ። ካብቲ ዝተራእየቶ ከኣኒ እንደገና እቲ ዛንታ ዜሩ ዜሩ ከኣኒ ኣብ ኤርትራ በጺሑ፣ እቲ ጸላም ኣፍሪቃዊት ኮይና ከኣ መጺኣ ኣብ ከረን ኣላ። ሕጂ እዚ ቅድሚ 1000 ዓመት ዝሓስቦ ሰብ ኣይነበረን። ማርያም ፋጢማ ዝበሃል ንግደት ክህሉ ኢሉ ዝሓስብ ሰብ ዝነበረ ኣይመስለንን። ግን ከመይ ኢሉ ከም ዝመጽእ ርእይዎ። ብታሪኽ ብዛንታ እዩ ዝመጽእ። እዘን ዶተርስ ኦፍ ቻሪቲ እንተዘይመጻ ነይረን እምባእ ኣይምመጻናን ነይሩ እቲ ታሪኽ ንገዛእ ርእሱ። ዝኾነ ነገር ንኽትፈልጥ ምድላይ ንገዛእ ርእሱ ጸገም የምጽኣልካ ሓደ ሓደ ግዜ። ብዛዕባ እምነታት ሕቶ ምሕታት፣ ብዛዕባ እምነታት ምክታዕ፣ ብዛዕባ እምነታት ክትፈልጥ ምድላይ ንገዛእ ርእሱ ከምዚ ስብከትን ነገር ምልዓዓልን ገይሩ ዝወስዶ ብዙሕ እዩ። ብኡ እዩ ከዓኒ ኣፍልጦና ኣብቲ ናይ ሃይማኖታት ነገራት ብጣዕሚ ድኹም እዩ። ስርዓታት ድማ ከምዘን ኣብ ኤርትራ ዘለና ስርዓት ብዛዕባ መሰል እንተሓቲትካ ጥሩፍነት እዩ። ብዛዕባ ጉዳይ ሃይማኖት ዝጎድል ዘሎ ነገር ክህልዎ ዘለዎ መሰል እንድሕር ተጣቢቕካ ሃይማኖታዊ ጥሩፍነት እዩ፣ ፈላላይ እዩ። ሕጂስ እቲ ሰብ እንታይ እዩ መሰሉ፣ እንታይ እዩ ዘይመሰሉ፣ እንታይ እዩ ነፃነቱ፣ እንታይ እዩ ዘይነፃነቱ ክፈልጥ ኣይክእልን ዘሎ። እቲ ሓደገኛ ዝበሃል ሕጂ እቲ መንግስቲ ዝገብሮ እዩ። ንኣብነት ኣብ ከረን እዚ መስጊድ ዓብዪ ንሱ ክዕረ እንድሕር ሓቲትካ ጥሩፍነት ይብልዎ። ነቲ ሃይማኖት ጥሩፍነት እዚ ሃገር ዘፈላሊ እዩ ገለመለ ዘብሉካ ሽዑ እቲ ናቶም ኣይዲዮሎጂ ንዕኡ ከዓኒ ካልት ገይሮም ከዓኒ ይትክእዎ ብኡ። ኣምላኽ ደሓን ሕጂ ካልእ ዘረባ ከይዛረብ። ስርዓታት ድማ ከምቲ ኣብ ኤርትራ ዘሎ ስርዓት ናይ እምነት ናጽነት ዝሓተተን ዝተጣበቐን፣ ዝተኣስሩ ኣመንቲ ሰባት ሓራ ክወጹ ዝጸውዐን ወይ ናይ ኣምልኾ ቦታታት ክጽገን ዝጸውዐን ከም ሃይማኖታዊ ጽንፈኛ ይቖጽርዎ። ግን ከምዚ ዓይነት ጸለመ ንባህርያት ስርዓትን ሰዓብቱን እዩ ዝገልጽ፣ ዝያዳ ካብቲ ጽንፈኛነት። ንሓደ መንፈሳዊ መዕቆቢኡ ሃይማኖት ጥራሕ ዝኾነ ሰብ፣ ብኻልእ ዘይኣምን፣ ኣብ ግዜ ጸገሙ ከይዱ ዝጽልየሉ፣ ቁሩብ ናይ መንፈሳዊ ርግኣት ዝረኽበሉ ቦታ ንዕኡ እዮም ዘዳኽሙ ዘለዉ። ነቲ ናቶም ዕላማ ዘይሰማማዕ እንተኾይኑ ከኣ ጽንፈኛ ይብልዎ። ናይ ኤርትራ ሕሰም ክሳብ ክንድዚ እዩ። ብኣካላዊ ድሕነት ይኹን፣ ብመንፈሳዊ ወይ ብስምዒታዊ ድሕነት። ስለምንታይ ግን? ምኽንያቱ ናይ ኩሉ ዜጋ ሃምን ቀልብን ብምቾትን ድሕነትን ናይቲ ውድብን ናይቶም መራሕቱን እዩ ዝግደስ። ህዝቢ ኸ እንተኢልካዮም ከዓኒ፣ ህዝቢ እሶም ደቂ ህዝቢ እንድዮም፣ እሶም ዘይሓለይሉ እሞ መን ሓልዩሉ? እሶም ሓልዩሉ። ንስኻ ሕጂ ካብኣቶም ንላዕሊ ትሓሊ ማለት ድዩ ይብሉኻ። ከምዛ ንበዓል እዞም G15 ዝበልዎም ገለ ተኣሲሮም ገለ ምስ በሉ፣ ካብኦም ንላዕሊ ዶ ንስኹም ሓለይቲ ኾንኩም ኢሎም፣ እቲ ዝንቡዕ ዘረባ ርእዮሞ፣ ከምኡ ዓይነት እዩ ሕጂ እውን ዝመጽኣካ፣ ዝኾነ እንተተቓዊምካ። እዚ ዓይነት ምሕደራ እዩ እምበኣር ንህዝቢ ኤርትራ ኣብ ጸገምን ኣብ ጭንቀትን ሸሚምዎ ዘሎ። ግን ከምዚ ዓይነት ባህርያት ዋላ ኣብቶም ኣመንቲ ኢና ዝብሉ ኣሎ። ሕጂ ግን ናቶም ኣይኮነን፣ ደሓን ንኻልእ ግዜ ይኹነና። እዚ ኣርሓ ናተይ ግን ወጋሕታ ቀሪቡ ይብል ኣሎ፣ ባዕሉ ይንገረኩም። ኣነ ግን ዜጋ ኣብ መስመር ቅንዕናን ፍትሕን ገጥ ክብል እየ ዘዘኻኽር ዘለኹ። ብኹሉ ንሓስብን ንሓልን ዜጋታት ክንከውን እየ ዘተባብዕ ዘለኹ። ተማሂርኩም ኣለኹም።